سلام زخبركن انت خطاتلت مدمس وفلتات نايلوم تحس لي اتبل حقانيا زانتا قدلي بكيدان تخلا ماريام ودي تخالص تصحفت نبغاتكم كنبنينا سناي مكتال مستير اتاسئلي بكيدانة خلا ماريام ودي تخالي مجمرة طرنا شحن شعات ميتين سمانان أربعتن هزباو جنبار حرنت إرترا نتسني حراب زجبر اللوان عبتسني حلاف خفل جمرك زنورو عطو عبد القادر حسن بخيت نتسني حقوم هبما ناب سودان امرحو اب سودان كيس انحو ناب سعود عرب قصيلهم اب سعود عرب زتفلالي ايونا سرحو شوعت عمتات نابرا سدت حلفه عربي إسران أربعتن قنبس شنجعت ميتن تيسعن حدن دمت حفاش تقادلت نسمرا خمس تقوطات روها حيل مجزات تسريقو إرترا ملو بملو حرقن سخونة بسرت يكالو خلو زكالو زبنن كالق زي ما تتعوت ناب كلو كرنا حق ألحو حلم دي قهد أخفليو يكالون ولاقوا معبالة الزورة إرترا بغربا زكتاتو لزيقان تنبرو إرترانات سنة خمس تقونات أفت بمعدوم السمعو أمونغوت حوازن هاندبنتن نايت بسرات أنسلالو زينان درفتاتن مستدقاقمة قاد مقانونا تقلصلهم كده أطو عبد القادر وجيجهم كان بتي عنديروم أبقبابي أمزنورو أسرحتو من مسارحتو من بتزينورو فانتازيانا تقرمو إذي سوايد حندو ينبرن انتاي وريدو كسابزو لخونو نسوم بزيكا أسمرات تحيزا كالك كل بزخولو لخونته لاوي نورون شعو ناب بيت صحفة هزباو جنبار بسعود عرب قويو بيت صحفة هزباو جنبار كا بطاقيتن قويلان عميرو صنحهم قبل الحقوس زدر أكستت كوينو اللوم بس بزحاتا وصنحوهم إرتراويان وقا حقوس إنا تباحالو تحاوفو أعطو عبد القادر نابطان شو حتى عن استفاليوها مريت عدوم تمليسهم مغارت ناصنت كستماقرو تحنطيو نابرا سدت جن تمنيتهم شعون نخيس مرو زعكد نبرا دهي عدوم من بيت صوبهم لا قبرو عدوم كيتو مولسون الإلحام مش تعمت كصنحو تقصيبهم أبشعن تشعت ميتن تيسعان شدشنجن بس هزبهم من هاقرو من زرخولا معال تركبت ناتا عبد القادر زي سافرت كاب جدا زبررت نفاريت أبا هقراو معرفو نفرت اسمرع علبت نتاب سدت كوينوم حررنا ولو جزي السانو لنا صنت اقروم انبيروم لا نرد نسينوم موس كليما اسمرع شتيتوم دنينوم مريت تساليموم كأند ممتيقوم نصا هقروم كريئيو شعو بزيكا بزعوانا صنت كالا حساوين وبرومن أما عرفو نفرت اسمرع مسرح مصراي تسافرت باخف لإيميغريشن تجمرة أتا عبد القادر ورقتهم عبزرعيلو وانجن كم كالوت جياشو حلوفي توحلون عم مصراي ورقت تمنى تسأميدو تسنحة سرحتنيا إيميغريشن كابصبات فليا بيلو حنساب كسنحو مخانوم نقروم أبوي عبد القادر ربوت سلزنو برو ولاقوا نحن تخاريد دو كلو تصورو وينبرن سلمنتاي كابت خلو تسافراي نبينوم دو كنزبولو نحسو نجزانا بسوم كفتشو جمرو أبزي تمالي زلو قسانت أدو قلزي تدلي نقرالو يو إلوم ننفسهم حتتوا بحسابهم كاب صفر إقروم كساب زوقر رأسهم فتشو نابد حريت تمليسهم نحول في وطن بابا حدا بتحوه من البات قال خط أري زدلي ونقره اللو خون كبلو دما ننفسهم دعاسو
ናይ ዓድን ናይ ዓውድን እናሓሰቡ ኩላቶም ገያሾ ክሳብ ዝሓልፉ ብርቡፅ ዓቕሊ ተጸበዩ። ኣቶ ዓብደልቃድር ሕጋዊ ሕቶ ቀረበሎም። ፈጺሙ ኣብ ኣእምሮኦም ዘይነበረ ሕቶ ናብ ስደት ቅድሚ ምምርሖም ኣብ ተሰነይ ኣገር ውስጥ ገቢ ማለት ኣታዊ ውሽጢ ሃገር ሓላፊ ክፍሊ ጉምሩክ እንከለዉ ንሶም ብሓላፍነት ዝሕተትሉ ገንዘብ ነይሩ እዩ። ህዝባዊ ግንባር ንተሰነይ ምስ ተዋጻጸራ ኣቶ ዓብደልቃድር ብኡ ገይሮም ንሱዳን ስለ ዝሰገሩ ሰበ ስልጣን ስርዓት ደርግ ዓብደልቃድር ሓሰን በኺት ዝተባህለ ሓላፊ ጉምሩክ ተሰነይ 4 ሚልዮን ብር ሒዙ ሸፊቱ ስለ ዘሎ ኣብ ዝተረኽበሉ ግዜ ተታሒዙ ሒዝዎ ዝኸደ ገንዘብ ምስ ናይ ወለዱ ከኸፍሎን ኣብ ቤታዊ ስጉምቲ ክውሰደሉን ተወሲኑሎ ዝብል ሓበሬታ ናብ ኩሎም ኣካላት ጸጥታን ብሎኮታትን ዘርግሑ። ኣቶ ዓብደልቃድር ግን ድሕሪኡ ናብ ኤርትራ ይኣተውን። ናጽነት ኮይኑ ኣቶ ዓብደልቃድር ናብ ዝናፈቑ ዓዶም ኣትዮም ገንዘብ ህዝብን መንግስትን ድማ ናብ ዋንኡ ክምለስ ነይርዎ። ኣባላት ኢሚግሬሽን ግዜን መጠን ገንዘብን ብምጥቃስ ኩነታት ናይቲ ገንዘብ ሓተትዎም። ውንጢነቶም ሃንቀውቶኦምን በቲ ዘይሓሰብዎም ኻልፍ ተበለለ። ንጹህ እናበሉ ንነብሶም ከተባብዕዋ ጻዕሩ። ግን ከኣ ንጽህናይ ብምንታይ ከረጋግጽ ይኽእል ብዝብል ስጋኣት ላንጋላንጋ ኾኑ። ኣታዊ ውሽጢ ሃገር መንግስቲ ኤርትራ ኣብቲ ዝሓዞ ጭብጢ ተመርኪሱ ኣብ ሓፂር ግዜ ኣብ ልዕሊ ኣቶ ዓብደልቃድር ሕጋዊ ክሲ መስረተ። ኣቶ ዓብደልቃድር ኣብታ ብባህግን ሃንቀውታን ዝመጽዋ ሃገሮም ክሕጐሱ እምበር ክኽሰሱ ትጽቢት ስለ ዘይነበሮም ኣተሓሳሰቦም መስርሕ ምጽራይ ፈሊሙ ጠበቓ ኣታዊ ውሽጢ ሃገርን ኣቶ ዓብደልቃድርን ኣብ ቅድሚ ደያኑ ቤት ፍርዲ ደው በሉ። ኣቶ ዓብደልቃድር ኣብ ዘቕሪብልኩም ዘሎ ክስታይ ተመልሱ ብምባል ዳኛ ሕቶ ቀረበ። ኣቶ ዓብደልቃድር ግን ፈዚዞም ትንበሉ። ዳኛ ደጊሙ ሓተቶም። ኣቶ ዓብደልቃድር ድማ ክቡር ዳኛ እዚ ተኸሲሰሉ ዘለኹ ገንዘብ ኣብ እዋኑ ነቶም ተዋጊኦም ዝተዓወቱ ተጋደልቲ ኣረኪበዮም እየ በለ። ዳኛ ድማ ንተጋደልቲ ከም ዘረከብኩም እንታይ መረጋገጽ ኣለኩም ብምባል መርትዖ ቐርቡ ተወከሶም። ኣቶ ዓብደልቃድር ኣብ ኢዶም ዝሓዝዎ መረጋገጽ ወረቐት ይኹን ከም ምስክር ዝሃቡ ንመረጋገጽ ወረቐት ኣይነበረን። ከረክቦም እንከለኹ ግን 4 ተጋደልቲ ከም ዝነበሩ ዝክር ድማ በሉ። ኣብ ዝኾነ ይኹን እዋን ህዝባዊ ግንባር ናይ ዝተረከቡ ንብረት መረጋገጺ ይህብ እዩ። ንስኹም ከም ሓላፊ ክፍሊ ጉምሩክ መጠን እሞ ድማ ክንድኡ ዝኣክል ገንዘብ ከተረክቡ ከለኹም ስለምንታይ መረጋገጽ ዝሓተትኩም ብምባል ዳኛ ደጊሙ ሓተቶም። እቲ ብቐሊሉ ክሰግርዎ ዘይክእሉ ሕጋዊ ሕቶ ወጥሪ ኣተዎም። ፍርዲ ብመርትዖ ከም ዝኾነ ይፈልጡ እዮም። መርትዖ ክቐርቡ እንተዘይክኢሎም ናይ 4 ሚልዮን ብር ዕዳ ኣብ ዝባኖም ከም ዝኾኑ ተሰወጦም። ሽዕበት ዝተረኽበ ዓወት እየ ዝሓስብ ነይረ እምበር ንኻልእ ዘገናዝብ ኣእምሮ ይነበረንን ብምባል ኣቶ ዓብደልቃድር መርትዖ ክኸውን ዘይክእል መልሲ ሃቡ። ደያኑ ወላ ሓንቲ መርትዖ ክረኽቡ ስለ ዘይከኣሉ ንሓድሕዶም ተመያይጥሞ ምናልባት ኣብ ሚኒስትሪ ዞባዊ ምምሕዳር ገለ ሰነድ እንተተረኽበ ብዝለ ሓሳብ ንኣቶ ዓብደልቃድር ቁፅራ ሂቦም ደብዳቤ ኣሰንዮም ናብ ዞባዊ ምምሕዳር ኣፋለውዎም። ኣባላት ሚኒስትሪ ዞባዊ ምምሕዳር ኣብ ሓፂር ግዜ ናይ 30 ዓመት ዶክመንት ክፍትሹ ኮነ ነቶም ተሰነይ ዘጥቅዑ ሓይልታት በኣካል ክረኽብዎም ብቐሊሉ ዝከኣል ስለ ዘይነበረ ግን ተስፋ ኣቶ ዓብደልቃድር በነነ። ካልእ መርትዖ እንታይ ከቕርቡ ይኽእሉ ሓሰቡ። መርትዖ ክኸውን ዝኽእል ሓሳብ ግን ኣይረኸቡን። 4 ሚልዮን ብር ዕድኦም ክኸውን ተራዮም። ጸኒሖም ግን ሓደ ነገር ትዝ ከም ዝበሎም ዓይንቶም ኣጨምቲሎም ሓሰቡ እሞ
ነቶም ዘዘራርብዎም ዝነበሩ ኣባላት ዞባዊ ምሕዳር ነቲ ገንዘብ ከረክቦ ከለኹ ሓደ ቀጢን ተጋዳላይ ስእለና ነይሩ እዩ። ኣባላት ዞባዊ ምምሕዳር ምናልባት ነዚ ቅሪብኩሞ ዘለኹም ሓሳብ ገለ ሰነድ እንተተረኽበ እስከ ናብ ሚኒስትሪ ዜና ኸይድኩም ተወከስዎም ብምባል ደብዳቤ ኣሰኒዮም ብፖሊስ ዞባዊ ምምሕዳር ዓጂቦም ናብ ሚኒስትሪ ዜና ሰደድዎም። ኣቶ ዓብደልቃድር ኣብ ቤት ጽሕፈት ሚኒስትሪ ዜና ጨንፈር ጋዜጣ በጽሑ። ደብዳቤኦም ንሓላፊ ጋዜጣ ሓዳስ ኤርትራ ነበር ኣቶ ጴጥሮስ ሓደማርያም ሃብዎ። ኣቶ ጴጥሮስ ብግዲኡ ናብ ሓላፊ ኣካል ስእሊ ተጋዳላይ ኪዳነ ተኽለማርያም ወዲ ተኻሊ ኣምርሖም። ኣቶ ዓብደልቃድር ጉዳዮም ንኣባላት ኣካል ስእሊ ብዝርዝር ኣረድኡ። ድሕሪ 2 መዓልቲ ክምለሱ ቁፅራ ተዋህቦም። ሽዑ ኣቶ ዓብደልቃድር ከም ናይ መወዳእታ መርትዖ ዝወሰድዋ እታ ስእሊ ብምንባራ ብተኣምር ክትርከብ ጸለዩ። ንኣባላት ኣካል ስእሊ ኸኣ ደጋጊሞም ኣባኹም ናብ ረብን ገዲፍ ኣለኹ እናበሉ ተፋነዉ። ክልተ መዓልታት ዘይውዳእ ግዜን ኮይነንኦም ታሕጓስ ናጽነትን ሻቑሎት ዕዳን ተፈራሪቑ ድቃስ ክሎም። ኣባላት ኣካል ስእሊ ኪዳነ ተኽለማርያም ወዲ ተኻሊ፣ የማነ ዓንደ ብርሃን፣ ተስፋ ገርግሽ ኣርኣያ፣ ሃለቃ ዕለታዊ ንጥፈቶም ኣወንዚፎም ኣብ ምፍታሽ ስእሊ ተዋፈሩ። ኣብ ሚኒስትሪ ዜና ዝርከብ ንነዊሕ ዓመታት ዝተዋህለለ ሰነዳት ስእሊ ብዙሕ እዩ። እንተኾነ ነብሲ ወከፍ ስእሊ ተሰነደ ስለ ዝኾነ ንኽትረኽቦ ግዜ ዝወስድን ዘሸግርን ኣይነበረን። የማነ ዓንደ ብርሃን ንሓበሬታ ኣቶ ዓብደልቃድር ከም ተረጋግጽ ዝኣመነላ ስእሊ ከም ዝረኸበ ምስ ሓበረ ብኹሉ መዳይ ንምርግጋጽ ኣባላት ስእሊ ዓገግዎ። ነቲ ብዝተፈላለየ ኹርናዕ ዝተወስደ ስእልታት ምስ ስእሊ ኣቶ ዓብደልቃድር ከገናዝብዎ ፈተኑ። ገንዘብ ኣረኪበ ኣብ ዝበልሉ እዋን 4 ተጋደልቲ ምስኦም ከም ዝነበሩ ገሊጾም ነይሮም። ቁፅሪ ናይቶም ኣብ ስእሊ ዝነበሩ ተጋደልቲ 4 ነበረ። ምስሊ ኣቶ ዓብደልቃድር እውን ብዘይካ ብዕድመ ምድፋእን ምኽራሽን ዝመጸ ለውጢ ንምልላይ ዘጸግም ኣይነበረን። እታ ስእሊ ተሰነይ 1984 ኮድኣይ 532 ዝብል ሓበሬታ ነበራ። ትሕዝቶ ኣብ ዝብል ቦታ ዝሰፈረ ጽሑፍ ከኣ ኣቶ ዓብደልቃድር ሑሰን በኺት ኣብ ኣታዊ ውሽጢ ሃገር ተሰነይ ዝነበረ ገንዘብ ንተጋደልቲ ኸረክቡ ኸለዉ ሳእላይ ፍጹም ገብራይ ይብል ነበረ። መዓልቲ ቁፅር ኣኺሉ ኣቶ ዓብደልቃድር ብቑፀሮኦም መሰረት ናብ ኣካል ስእሊ መጹ። ገንዘብ እናረከብኩም ከለኹም ዝተላዕለ ስእሊ ተረኺባ እንተምለኩም እንታይ ምብልኩም ተባሂሎም ምስተሓተቱ ኣቶ ዓብደልቃድር ከኣምኑ ይከኣሉን። ህምጡይነቶም ጥርሲ ከም ዝበጽሐ ኣብ ገጾም እናተንጸባረቐ ኸኣ ከምታ ናጽነት ነፂ ኢለ ዝተሓጐስኩላ መዓልቲ ምተሓጐስኩ በሉ። እታ ስእሊ ተረከብዋ። ልክዕ ከምታ ዓርቢ መዓልቲ ናጽነት ምስ ተበሰሩ ሓጐሶም ምጻር ሲኢኖም ዓይንቶም ንብዓት ቁፅርፅር ዘበላ ኣብታ ሃሞቲኣ እውን ተመሳሳሊ ሓጐስ ሕንቕንቕ ኣቦ ተቖፀራ ቤት ፍርዲ ክትበጽሓሎም ተሓንጠዩ። እታ መዓልቲ ኣኺላ ናብ ቤት ፍርዲ ብምኻድ ዝረኸብዎ ሰነድ ንደያኑ ረከቡ። ደያኑ ንስእሊ ኣቶ ዓብደልቃድር ብኹሉ ማዕዝናቱ እናተቐባበሉ ደጋጊሞም ጠመትዎ። ተኸሳሲ ኣቶ ዓብደልቃድር ሑሰን በኺት ከሳሲ ኣታዊ ውሽጢ ሃገር መንግስቲ ኤርትራ ውሳኔ ቤት ፍርዲ ኣብ መንጎ ክሱስ ኣቶ ዓብደልቃድር ሑሰን በኺትን ኣታዊ ውሽጢ ሃገር መንግስቲ ኤርትራን ክካየድ ዝጸንሐ ናይ 2,000,000 ብር ክርክር ኣብ ውሳኔ በፂሕሎ። ክሱስ ዘቕረቦ መርትዖ ብቑዕ ኮይኑ ስለ ዝተረኽበ ቤት ፍርዲ ተመስሪቱ ዝነበረ ክሲ ሰሪዙ ኣቶ ዓብደልቃድር ካብ 4,000,000 ብር ዕዳ ናጻ ከም ዝኾኑ ወሲኑሎ።
ብምባል መጋባእያ ተዓፀወ። ኣቶ ዓብደልቃድር ከዓ ሃገራውነቶም ተደሪዑ ሓጎሶም ዕፅፊ ኾነ። ዝኸበርኩም ሰማዕትና ናይ ሎሚ ትሕዝቶና ነዚ ይመስል ነይሩ። ሰንዮ ክኸውን ምረኻብና ክሳብ ሽዑ ሰላም።